ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 5። ንምጽኣት ጐይታ ተዳለዉ። ቁጽሪ 1ን 2ን። ግናኸ ኣሕዋተየ፣ እታ መዓልቲ ጐይታ ከም ሰራቒ ኰይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክንጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ኸለዉ፣ ንጥንስቲ ቅልውላው ከም ዝሕዛ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋተየ፣ ኵላትኩም ደቂ ብርሃንን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ኸይትመጸኩምሲ፣ ኣብ ጸልማት ኣይኰንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኰንናን። ደጊም ንንቃሕን ንጠንቀቕን እምበር፣ ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኰንናስ፣ ድርዒ እምነትን ፍቕርን፣ ነታ ተስፋ ምድሓን እውን ከም ቍራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጐይታና የሱስ ክርስቶስ ምድሓን ክንረክብ እምበር፣ ንቝጥዓስ ኣይመደበናን። ክርስቶስ እንተ ነቒሕና ወይስ እንተ ደቂስና፣ ምስኡ ሓቢርና ብህይወት ምእንቲ ኽንነብር ኢሉ ስሌና ሞተ። ስለዚ ከምቲ እትገብርዎ እውን ዘለኹም፣ ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጾ። መወዳእታ ማዕዳን ሰላምታን። ቁጽሪ 12። ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጐይታ እውን ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣሎና። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም። ንሓድሕድኩም እውን ብሰላም ንበሩ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣሎና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩምን ንኹሉ ሰናይን ንምግባር ተጋደሉ። ኩሉ ሳዕ ተሓጐሱ፣ ከየባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ። መንፈስ ኣይተጥፍኡ፣ ትንቢት ኣይትንዓቑ። ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ርሓቑ። ቁጽሪ 23። ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጽውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። ቁጽሪ 25። ኣቱም ኣሕዋትና፣ ምእንታና ጸልዩ። ንኹላቶም ኣሕዋት እውን ብቕዱስ ምስዕዓም ሰላም በልዎም። ነዛ ደብዳበ እዚኣ ኣብ ኩሎም ኣሕዋት ከተንብብዋ ብእግዚኣብሔር እማሕጽነኩም ኣለኹ። ቁጽሪ 28። ጸጋ ጐይታና የሱስ ክርስቶስ ምሳኻትኩም ይኹን። ኣሜን።